Hey everyone, welcome back to EdTube. Today we've got a packed episode filled with the latest news and updates. We'll be covering a variety of topics, so stay tuned. Don't forget to hit that subscribe button for more informative content. Like, share, and leave your thoughts in the comments below. Let's dive in. ሃገራዊት ጋንታ ቅድም ብስክለታ ኤርትራ ካብ 8 ክሳብ 22 ለካቲት ኣብ ዝካየድ ዙር ኣልጄርያ ክሳተፍ እያ። እዚ ሃገራዊት ጋንታ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ትማል ኣብ ሰዓታት ድሕሪ ቀትራ ቤት ጽሕፈቱ ረኺቡ ፋኒዋ። ኣብታ ኣጋጣሚ ኣምባሳደር ዘመደ ኣባላት ሃገራዊት ጋንታ ነቲ ተዋሂቦም ዘሎ ተልእኮ ብናይ ምትሕግጋዝን ምትሕልላይን መንፈስ ተሰንዮም ንዝበለጸ ዓወት ክሰርሑ ብምልባው ሃገራዊት ጋንታ ኤርትራ ዝሓልፈ ዓመት ኣብ ዝውድድር ንኩለን ማልያታት ሒዛተን ድሕሪ ምቕናይ ኣብ ናይ መወዳእታ መድረኽ ብዝተፈላለየ ምኽንያታት ንዝኸሰረቱ ዓወት ከም ተመክሮ ብምውሳድ ብሉፅ ብቕዓት ኣርያ ተዓዊታ ክትምለስ ምንየቱ ገሊጾም። ኣሰልጣን ሃገራዊት ጋንታ ቀደም ብስክለታ ኤርትራ ኣቶ ሙሴ ሃስሄል ብጊዲኡ እዛ መሪሕዋ ዝኸይድ ዘሎ ጋንታ ኩሉ መዳዊ ምድላዋታ ኣጻፊፋ ከም ዘላ ብምሕባር ኣብዚ ናይ 15 መዓልታት ጸወታ እተን 3 ብርኪ ዝበለ ነጥቢ ዝርከበን ናይ ክላሲክ ውድድራት ብምዃንን ጸቂጦም ክሰርሑለን ምዃኖም ገሊጾም። ናብ ኣልጄርያ ምሪሖም ዘለዉ ተቐዳድምቲ ሚልክያስ ማእከል ዳንኤል ፍጹም ብርሃን፣ ኑር ኣሕመድ ዓብዱልዋሃብ፣ ሄብሮን ብርሃነ፣ ናኦድ ብርሃነ፣ ኣኽሊሉ ኣተሽም እዮም። ሱር ኣልጄርያ 2025 10 መድረኽ ዘለዎ ኮይኑ 1375.5 ኪሎ ሜትር ዝሽፍን እዩ። ብዘይካዚ 3 ናይ ክላሲክ ጸወታታት እውን ተሰሪዑሎም።
Thank you for watching this video. If you enjoyed it, don't forget to subscribe to EdTube, like this video, and share it with your friends. Your support helps us bring you more content. See you in the next video.